ኣነ ይፎክሽ። ኣታ ሕግዝኒ ኢለካ ኣለኹ፣ ኣነ እዚ ነገር እዚ ሕግዝኒ ኣይቅበልን ኣነ። እዎ፣ እሞ ክትወፅእ ኣለኻ፣ ንስኻ ሓሊኻ ኣለኻ፣ ከም ስር ወጪ ከዚ ትፈቱ። ተረዳእን? ይፈልጠካ እየ ንዓኻ። ቦይ፣ ንሽ የቕንየለይ፣ የቕንየለይ፣ ኣነ ይፎክሽ፣ ኣነ ካብ ምምፀይ፣ ተረዳእን? ኣነ ይፎክሽ። ሰላም ሰላም ናይ ጎይካ ዩቱብ ቻናል ተኸታተልቲ፣ ከመይ ቀኒኹም? ሎማዓንቲ እውን ፍልይ ዝበለ ፕራንክ እየ መፂአ እኒኹ። ቅድሚኡ ግን ነዚ ቻናል እዚ ሓደሽቲ ተኾንኩም ሰብስክራይብ እና ኮሜንት ምፅሓፍኩም ከይትርስዑ። ያው ሎማዓንቲ ፕራንክ ዝገብሮ ንኣቡሻ እዩ። ኣቡሻ ማለት ምሳይ ኣርት ትሰርሕና ናይ ሎማዓንቲ ፕራንክና ሊብያ ክኸይድ እየ እና ሓግዘኒ እየ ክብሎ፣ ክሓግዘኒ ድዩ እንታይ እዩ ከመይ ዓይነት ሪኣክት ክጥቀም ሓቢርኩም ተኸታተሉ። እንታይ ናቱ ፕራንክ ኣቡሽ ብራዘር። ከመይ ኢለ? ሰላም። ከመይ ኢለ? ሰላም። ደሓን። ኣለና ዛዕር ከመይ? ደሓን ኢኻ? ከመይ? እኔና ሳይዳ ኣለ። ኣለና። ተጻፊና። ኣለና። ሞ፣ ከመይ እኒ ስራሕ ገዛ? ስራሕ ስጋ ፈትሽና እኔና። ሎማዓንቲ ብዙሕ ሰብ የለን። ከመይ ኢና? ኣለና ኣቡሽ ዓርኪ ሰላም ድዩ? ከመይ እኒ? ከመይ እኒ? ስታክ ዓርፊ ሲልካ ደኸም ብቻ ኸይ። ዋ፣ ጽቡቕ ይኹን ዘሎ መትዓት፣ ወዲድኩም። እዛ እንታይ እሞ ምግባር ስራሕ ትርጉም የብሉን። ከመይ ከ? ኔና ኣኽሳ ኣቡሽ ዓርከይ፣ ዝኾነ ነገር ከ ክዛረብካ ግዛዕ ኢለን። ካበይ እስካ ትስክፍ ግዛዕ። ተዳውን? ኣይ፣ ኖርማል እዩ፣ ኣነማ ደሓን እየ። እንታይ እሞ፣ ከለካ፣ ስኻ ከዓርከይ ትርዳእን። ብዙሕ ዓመት ብሓደ ኣርት ሰሪሕና ኢና ገለ። ግን በቃ እቲ ህይወት ሮ በቃ መዓልታዊ ቪድዮ ፖስት ንገብር ምናምን ሲልካ በቃ ምንም ከሽም ጥራይ ሒዝና ተሪፍና። ተረዳእን? እና ሕዚ ሲልካ ንእሽተይ ዝኾነ ነገር ሓሲበ እኒኦ ከማ ተረዳእን እንዳ። እናስ ክትሕግዘኒ እየ ደልየ። ችግር የብሉን፣ ዝፈልጦ ኮይኑ ሓግዘካ እየ በጋይ። እዎ። እንታይ ድየ ክለካ ኢለስ? በቃ ክለካስ፣ በቃ ምንም፣ በቃ ብዙሕ ተስፋ የብሉን እየ፣ ተረዳእን? ንዓስ ዝኾነ ኣዕሩኽተይ ገለ እውን እኒኦስ ከምዚ፣ በቃ እንድዒ ሶኒ ወይ ሰሉስ ግዛዕስ ሊብያስ ክነብል ገለ ሓሲብና እኒና። እንታይ? እዎ፣ ኖርማል ክለካስ ከመይ ድዩ ዝኾነ ክስታይ ማን እዩ፣ ተረዳእን እንዳ? ቤተሰብ ነገር እኒኦ፣ በቃ ሓግዘና ግዛዕ ተወንካ እዮም፣ በቃ ኣብዚ እናሃለኻ ክሕግዙኻ ይኽእል፣ ተረዳእን? በቃ ዘለኒ መማረፂ ክኸድ እሞ፣ ተረዳእን እንዳ? ካብ ሕዚ ከመይ ድዩ ከምዚ ክለካ ዝተወሰነ ስኒኤኒ፣ እ? ሓደ 50,000 ምናምን ግዛዕ ገለ ስኒኤኒ። ኣይ፣ ክትብል። እዋ፣ ኣቡሽ ዓርካይ፣ ንሊብያ እንዲ ግንስ ካንእሸ ጎድለና፣ ሕዝስ ካንእሸ ትምልእ ለገለ እየ ሓሲበ። ትጀሚርካ ኢኻ ስራሕኻ? ስራሕ። እንታይ እሞ እዩ፣ ምንም ትርጉም የብሉን። ትጀምር ሊብያ ሓሲብካ ኢኻ? ቦይካ ስማዕኒ እሞ፣ ሊብያ ሓሲብካ ኢኻ? ሊብያ ማለት ናብ ሲኦል ክኸድ ኣለኹ ክብለካ ዘለኻ? እንታ ኣቡሽ ዓርከይ ኖርማል እየ፣ ቃና ምስ ኸድኩ መጀመርያ ተረዳእን። ቲክቶከር፣ ዩቱበር ምናምን ኮይንካ፣ እንታይ ኢልካ እዩ ሊብያ ትሓስብ? መን እንታይ ሕማቕ ሓሳብ? እንታ እሞ ምንም እንታይ እሞ እዩ ክለካስ፣ እንታይ እሞ እዩ ቲክቶከር ኮንካ፣ ግዛዕ ኮንካ ገለ ዘይኮነ፣ ተረዳእና። ምንም እንታይ እሞ ቲክቶክ ሰሪሓ ምንም ህይወት ዝልውጠል ትኾይንስ እንታይ ክገርልና? ስማዕኒ እሞ ቦይካ። ሊብያ ሲ ኣኾነ ዶ እስኻ ክትከድ? እንታ እቶም ዝኸዱ እውን እኒኦ እኮ ትሪኦም ኣለኻ፣ በብፎቱ ማዘሮም እንዳ ለመና እንዳ ማርያም እንዳ ዳሕስ። ኣታ ስምዓ እንዶ፣ ኣነማ ብዙሕ ሰብ ይፈልጠኒ፣ ተረዳእኒ። ሓግዘኒ ዝብል ተስፋ እኒአ። ኣይትቐልድ፣ እዚ ቀልዲ ኢኻ ትፃወት ኣለኻ። እ? ቀልዲ ኢኻ ትፃወት። ምን ኣየ፣ ከም ስታይ እኮ እዩ፣ ተረዳእኒ። ኣብ ደገ ግዛዕ ገለስ ዝኣምኖም ሰባት እኒኦም፣ ተረዳእኒ። ተኸይደስ፣ በቃ። ብሕጋዊ እንድሕር ደገ ትኣምኖም ሃንደይ ብሕጋዊ እሞ ክሳይ እሞ ኣሚኖም ሰይ ይሕግዙኻ፣ እንታይ ደኣ ኮንካ፣ ወጣት ኮንካ ንቕልል ንገብር ነገራት። እሞ ሌላ ከይድካ ክትስኢላ ክልካ። ኣንታ ስምዓኒ እንዶ፣ ኣነ ዝኣመንኮ ዝኣምን ነገርስ እኒአኒ፣ ተረዳእኒ። ሕዚ ኣነ ዝደልስ በቃ ኣዲስ ኣበባ እንዲዮም እኒኦም ሰባት፣ ተረዳእኒ። ክሳብ ኣዲስ ኣበባ ዝኸድስ ሓደ ሓደ ነገር ክለካስ መንገዲ ግዛዕ ቅርሺ ገለስ ይጓደለካ። ኣቡሻ ማርያም ጥራይ ንተይ እምበር ከምፀልካ እያ። ኣንታ እሞ ስምዓኒ እንዶ፣ ሊብያ ከይዶም ሲ እንዳ ማርያም ሪኢኻዮም ኮዲታቶም እንዳለመና። ኣንታ እሞ እሶም ካልኦት፣ ንሕና ካልኦት እዩ፣ ኣዋ። እሞ ኣነ ንሶም ሓደ ይኹን፣ ኣነ ዝኣመንኮ ነገርስ እኒአኒ፣ ተረዳእኒ። እሞ እንድሕር ኣሚንካዮ ካብ ብሕጋዊ መሰረት ጌርካ ይትኸድ። እሞ ሕጋዊስ ደፊሮም እንትና ዝብሉ ሰባት የለውን። ስምዓኒ ተረጋጋሚ። ተረዳእኒ። ሊብያ ትሓስበ ኣለኻ፣ ድሓን ትሓው? ኣታ ኣቡሻ፣ ኣነ እታ ክለካስ ብጣዕሚ እየ ትዕግስቲ ወዲ፣ ተረዳእኒ። ትፈልጠኒ ኢኻ፣ ካብ ቀደም ኣትሒዝካ ኣነ ስራሕ ገለ እየ ዝፈቱ፣ ተረዳእኒ። ግን ስታይ እሞ፣ ያዛ እዚኣ እኒኣ ዋላ 50 ዓመት ተትሰርሕስ፣ በቃ እዚ ለውጢ ዝበሃልስ ምን ዓይነት ለውጢ? ብህይወት ግን ትነብር ኢኻ እኮ። ዋታይ ምኽጋር ሰላማዊ ህይወት ግን ትነብር ኢኻ። ኣነ እሞ ያው እዚ ናይ ቤተሰብ ሽኽሚ ክኾን ይደሊ፣ ተረዳእኒ። ሕዚ ማሱ፣ ኣይ፣ ኣቡሻ ሓወይ። እሞ ከኾነን፣ ሕዚ ተዛሪብካ ስኻ ትቕይሮ ነገር የለ፣ ተረዳእኒ። ሓሲብናሉ ኢኻ፣ ንስኻስ ሓወይ እንዲኻ፣ ተረዳእኒ። ሰናይ መንገዲ ይግበረልካ ኢለኒ፣ ተረዳእኒ። ትሕግዘኒ ትኾንካ? ወይ ከዓ፣ ኣብ ሓደ ነገር ክነግረካ። ሓደ ስድራኻ እኒኦ እዚ። ተረዲእካ? ካልኣይ ኣዕርኽትኻ ኣይትሓስብን። ኣንታ ምስማዕ እንዶ ኣቡሻ። ሓሲበዮ እየ እሞ ኣነስ ካብዚ ኮይነ ስድራይ ሽኽሚ ክኾን ይደሊ። ተረዳእና? ተኸድካ ከሞ ሸኽሚ ይቐልል ድዩ ማለት ዞርስ እንዳዞሩ እሞ ቤተክርስትያን፣ ቤተክርስትያን ክልምኑ እሞ እሺ ኢሎም ክንደይ እሞ ክንደይ ክይኽእሉ ኢኻ? ሓንቲ ወርሒ ክኽእሉ ኢሎም እሲ ኣነ ከዓ ወፂስ ክንደይ ነገር ክገብረሎም ኢልካ ትሓስብ? ካብኡ ከዓ ናቱስ ኣይኮነን። ኣነስ በቃ ዝፈልጦም ሰባት ስኒ ደገ ተረዳእና? እቶም ትፈልጦም ሰባት እሞ ይስደዱልካ መኺኑ። እሞ እሱም ከምኡ ኢልካዮም ከዓስ ከመይ ገይሮም ከምኡ ሰይብኻ? ተረዳእና? ኣብ ቁርጥ እዋን ግን ሰባት ዝፈትወካ ሰብ ግዛዕስ ተረዳእና? ኣይተሓባበርካ። ኣብዚ ኮንካማ ሊብያ እኒኦ ክበሎም ንዓም ይስደዱልካ። እዚ ቀልዲ ኸነ ነሮ ዝሮ ዝሮ ሶሲና ኢና ተረዳእና። ገዛ ግዛዕ ሰውፂ ኢና ተረዳእና። እቲ ክዳን ከም ኣጋጣሚ እንዳ ዮናስ ግዛዕ ኢና ክዳን። እሞ ኣነ እንታይ ክብለካ ኢኻ መፅኻ ኣለ? ተወሰነ ቅርሺ ጎደለ። ኖ፣ ኖ፣ ኣኾነ እዩ። ኖ፣ ኖ፣ እንታ እዚ እኮ፣ እታ ብሻ ዓርከይ ኖርማል እዩ ተረዳእና። ክንደይ ነገር ኢና ርኢና ንሕና። ኣነ ዝብለካ ዘለኹ ግን እስካ ንእሽተይስ ተረዳእና። በቃ እስካ ንእሽተይስ በቃ ትሕግዘኒ ተረዳእና። ንእሽተይ። ለበይ ክኢለስ ኣነ ክሕግዘካ? ኖ፣ ኖ፣ ተወሰነ ቅርሺ እኮ እዩ። ኣነ ሰዓት ይስመሰካ እየ ብሻ ዓርከይ። ግደፍ፣ ስምዓኒ ቦይካ፣ ትረፍ ዶ ኣነ ቅርሺ ክህበካ? እቲ ሓሳብካ እውን ዘይተቐበልክዎን ኣሎ። ተረዲኣና? ኣይ፣ ኖርማል እዩ። ኣይ፣ ኣነ እኮ ዓርከይ እየ፣ ካይለ እየ መፂእ፣ ተረዳእኒ ኣቡሻ። ንስኻስ ተረዳእኒ፣ ብዙሕ ነገር ኢና ሓሊፍና። ይነግረካ ኣለኹ፣ እዚ ወሲነ እየ፣ ተረዳእኒ። ዕርክነት ካልእ እዩ፣ እዚ ትብሎ ኣለኻ ካልእ እዩ። ከመይ ገይረ እየ ሊብያ ከይደ ክሰደካ? ኣይ፣ ኖርማል ይኽለካስ፣ ንዓኻ 10,000 ስልማት ይኹን፣ ተረዳእኒ። ኣነ ሰዲደካ፣ ስምዓኒ ቦይካ፣ ናይ ባዕልኻ ውሳነ ወሲንካ ትኾን ትኽእል እያ። ስድራኻ ኣነ ይድንግጽን እየ። ተረዲሃና? ጽባሕ ንግሆ ኣነ ኣብዚ የተራፊ። ኣይ። ሰዲድዎ ክበሃል ይደልና። ተረዲሃና? ዝኾነ ሕሰብ ወጣት ኢኻ። ብዙሕ ስራሕታት እኒአ እዩ። ጽቡቕ ዩቱብ ጀሚርካ ኢኻ። ጽቡቕ ቲክቶክ ጀሚርካ ኢኻ። ምስ ብዙሓት ሰባት ተፋሊጥካ ኢኻ። ኣብዚ ዓቢ ሰኣኻሪ ኢኻ። ምንም ትርጉም የብሉን። ስምዓኒ ዶ ኣቡሻ ዓርከይ። ርእየዮ እኮ እየ። ክንዲ ወርሒ ሰሪሐ ተረዳእና። ኣሻ መዓት ኢኻ ሻብኻ ሰሪሕካ ኮንካ። ሕጂ ኮንካ ንኹሉ ነገር ጀሚርካ። ኣታ ናይ ምጅማር ግዜ ኣይኮነን። ኣብ ስሮ ኢትዮጵያ ኮንካ ማ ከቢድ እዩ። ዝሮ ዝሮ ዝወሰንክዎ ጉዳይ ነው። ተስምዓኒ እንተ ሓወይ። እዚኣ ሶሲና እያ። ተረዳእና ኣቡሻ። ስምዓኒ ሓንቲ ግዜ። ትሕግዘን ተኾንካስ እያ 10,000 ንዓኻስ ምንም ኣይትኮና። ተረዳእና። ኣብዛ ስራሕስ ናይ ተወሰነ መዓልቲ ክጻዕ ቢካ ከም ዓርክኻስ ሓግዘኒ። ተረዳእና። ኣታ ንጽቡቕ ነገር ተዝኾነ ኣነ ሓገዝኩ ኮነካ ኣለኹ ቦይካ ዓርክ። ነዚ ነገር እዚ ከመይ ገይረ ክሕግዘካ? ኣነስ ንዓ ጥፋእ፣ ንዓና ኖ፣ ኖ፣ ኣይኮነን፣ ኣይኮነን። ክሰደካ? ገሃነም ይኾነ ስምዓ እንዶ። እንደምንም ኢለ ኣነስ በቃ ናይ መኽዘን ዝኸፍል ሰባት ክረክብ እየ። ሊብያ በቃ ንእሽተይ ከርተት ኢልካ ባሕሪ ክትሰግር ተረዳእና። ጠለና እቲኻ ሰላማዊ ህይወት ምንባር እኮ እያ እዚኣ። ኣብኡ ከይድካ እውን እኮ ሰላማዊ ህይወት የለን ማለት ኣይኮነን። ክላ፣ ኣታ ቡሻ፣ ንስኻ ተረዳእና። ስራሕኒ ካብዚ ተረዳእና። እ? ዝሕግዘካ ሰብ ንስኻ እውን እኮ እሞ እብለካ ኣለኹ፣ ስምዓኒ እሞ ወይ ክነግረካ። ንዓይ ትሰምዕ እንዳ ከም ሓውካ፣ ከም ዓርክኻ ስምዓኒ። ኣነሲ ንጽቡቕ ነገር ተኾይኑ ችግር የብሉን። በቃ ንቪድዮ ተደሊኻዮ፣ ንቲክቶክ ተደሊኻዮ፣ ወይ ንፊልም ተደሊኻዮ ችግር የብሉን። ከካ እብለካ ኣለኹ። ክላ። በቃ ኣይኮነ 10,000 ሓደ ይኽእል ተኽእል ያኒ። እንተ ካብዚ ዓዲ ወፂኻ ንዓ ጥፋእ፣ ንዓ ናብ ሊብያ፣ ንዓ ናብ ግዛዕ ግን እንተኾነ ኣነ እኮ ንማለተይሲ ንቪድዮ ግዛዕ ኢለ ክቕበለካ እኮ ነይረ፣ ተረዳእና። ግን ኣነ ክትሕግዘኒ ዝደለኹ ነገር ካልእ ኣይኮነን። ምስ ወፀኹ ተረዳእና። ኣብዚኣ እኒኦ ደቂ ኣክሱም ቲክቶከራት ኣብ መቐለ ምናምን ግዛዕ ሓቀይ ኢሎም ዝፈልጡኒ ኣዕሩኽተይ ግዛዕ ዓዲግራት ገለ ተረዳእና። ሕዝስ ንኹሎም እውን ተረዳእና ክተዛረቡለይ ተረዳእና። ሓንቲ መዓልቲ ቻሌንጅ ነገር ኣዘጋጅኹም ወይ ገለስ እንደምን ኢልኩም ሰቃ ሰብ ግበሩና ኣቡሻ። ኣነ ሰቃ ኣብዚ ክነብር ሲኻልኩም ጭንቀት ሞይተ። እናስ ነዚ እውን ኢለ እየ እምበር፣ ንሕዚ 10,000 ተረዳእና እንዲኻ፣ ንእሽተይ 10,000 ጎድለና። ኣታ ሓወይ፣ ኣነሲ ንጽቡቕ ነገር ዝኾነ ሓገዝኩኻ ወይ? እታ ጽቡቕ ግዛዕ ምዛዕ ኣይኮነን። ተረዳእና፣ ክትሕግዘኒ ትኾንካ ክሕግዘካ እየ። ዝኾነ ክኸዳ ዝዶ ቢልካን። ምኽሪ ናይ ሓውካ እባ ስማዕ። እንታይ ክሰምዐካ? ኣይ፣ ክሰደካ፣ እንታይ ክሰምዐካ? ክሰደካ። ኣየ፣ እዚ መሃሪ ይኾነ፣ ተረዳእና፣ ወጪ ኢኻ ክትወስድ ዘለኻ ንስኻ። ይፈልጠካ እየ ብስሩ። ዋ። ዋ፣ 10,000። ክንደይ ኢና ጌርና ከንዓኻ ንሕና? ዋ፣ ፊልምኻ መሪቐልካ፣ ደው ኢለ ትኬት ትሸይጥ ነይረ። ክንደይ ነገር ገይረካ? 10,000 እኮ ኢለካ፣ 10,000። ቦይካ፣ ገይርካለይ እኮ ኢልኩኻ፣ ገይርካለይ ኢኻ እብለካ ኣለኹ። ኣነ ግን እዚ ነገር እዚ ግን ኣይድግፈካን፣ በቃ ኣይቅበሎን እዚ ኣነ። ኣንታ ነጊሮምኒ ነይሮም፣ ቀደም ብሱር ነጊሮምኒ ነይሮም እዮም ንዓይ። ዋ፣ ነጊሮምኒ ነይሮም። ንስኻስ ኣቡሻስ ቅርሺ ኣየውፅእን ግዛዕ ኢሎምኒ ነይሮም። ኣነ ግን ሓወይ እዩ፣ ምሳይስ ብዙሕ ነገር የሕሊፉ እዩ። እሞ ንስኻ እውን ናይ ሓውካ፣ ናይ ዓብዪ ሓውካ ምኽሪ ስማዕ እያ። ኣየ፣ ኣነ እኮ ስምዓ እንደ፣ ተረዳእና፣ እዚ እኮ ገንዘብካ እዩ። ኣነ ምንም ክገብር ኣይክእል፣ ተረዳእና። ከም ሓወይ ጽቡቕ ነገር ገይረልካ እዩ፣ ተረዳእና። ኣብ ሰዓቱስ ክንደይ ነገር፣ ኣነስ ክንደይ ዝገብርካ ንዓኻ። ቦይካ፣ እቲ ሕዚ ዝገብረልካ ኣየ፣ ኣለኹ፣ ቀስ፣ ሓንጎ ሓጉሰካ እዩ። ቀስ፣ ሓንጎ ሓጉሰካ እዩ፣ ቦይካ። ኣይ፣ ኖ፣ ኖ፣ ጸገም የብሉ፣ ተረዳእና፣ ብራዘር። ኣነስ በቃ ከም ሓወይ ጠይቐካ፣ ተረዳእና። ኣይህብን ደይካ ንዓካ። ንስኻ ከም ሓውካ ኣየ፣ ንስኻስ ቆማጥ ኢኻ፣ ተረዳእና። ቆማጥ ኢኻ። ስነ ስርዓት ምትራፍ። ኣንታ ምጽራፍ ኣይኮነን እዚ፣ ዋ። ኣብ ሞት፣ ኣብ ሞት እኒኦ ክሓግዘኒ እኮ ኢለካ ኣለኹ። ህይወት ጸልሚቱኒስ ኣብ ሞት እኒኦ ክሓግዘኒ። ኣታ ሕግዝኒ ኢለካ ኣለኹ፣ ኣነ እዚ ነገር እዚ ሕግዘኒ ኣይቅበልን ኣነ። እዎ፣ እሞ ክትወፅእ ኣለኻ፣ ንስኻ ሓሊኻ ኣለኻ፣ ምስ ወጪ ከዚ ትፈቱ። ተረዳእን? ይፈልጠካ እየ ንዓኻ። ቦይካ፣ ጽባሕ ንግሆ ሓጉሰካ እዩ። ኣይተናደኒ። ኣታ መንስኻ ተነድካ፣ ተነድካ ግዛዕ ዘይኮነ፣ ተረዳእን? ኣይተናደኒ ቦይካ። ስምዓኒ ደሞ፣ ተነድካ፣ ተነድካ፣ ንስኻ ሰቃ ቆማጥ ኢኻ፣ ተረዳእን? ኣነ ዓብዪ ሓውካ ድየ? እንታይ ዓብዪ ሓውካ? ስምዓኒ። እሞ ናይ ዓብዪ ሓውካ፣ ኣነ ምንም ጸገም የብሉን። ክትሓግዘኒ ዘይክእልካ ንስኻስ ሓው፣ ሕውነትካ እውን ገለ ክትኣቱ ትኽእል። ስምዓኒ፣ እንታይ ትሰምዓኒ? ኣነ ካብዚ ንላዕሊ ክሰምዓካ ይኽእል። ስምዓኒ፣ እንታይ ኣይትሰምዓኒ? ስምዓኒ። ስምዓኒ ግዛዕ ምዛዕ ኣይኮነን። ሓግዘኒ። እንታይ ይኾንካ? ሓግዘኒ። እንታይ ጎሊልካ? ምንም የብለይን። በቃ ኣነ ሰብ ጨኒቑኒ በቃ ምንም የብለይን። ትሓግዘኒ ትኾንካ ሓግዘኒ። ኣነ ለዚ ኣነ ክኸይድ። ዋ። ኧረ ምንም በቃ አይደለም። እሺ የቐንየለይ፣ የቐንየለይ። ኣነ የፈኩሽ ስና ካብ ምንፀይ ተረዳእና። ኣነ የፈኩሽ። ኣታ ሞይተታ። ኧረ ፋሚሊ። ኣምፀለይ፣ ኣምፀለይ ዘብዕራይ፣ ኣምፀለይ። ዋየ፣ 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 ዋየ። ኣታ ታገዲፍለይ እታ። በስመ ኣብ። ኣንታ እሞ ስራሕ ቦታ እኮ እዩ። እንዳ ስራሕ ቦታ ተኸይዱ ሲኩም፣ ክላ ጃ ኸይልና ካ ፍራንክ ኻሊ ስራሕ ሰብ ይኹም ነርካ። ባ። ፕራንክ እዩ። ንሕልዮት እኮ ከምዚ ጌርካ ትጭክነሉ ማርያምን። ውይ፣ ውይ፣ ስማ። ዋ፣ ፕራንክ እዩ። ንሕልዮት እኮ ከምዚ ጌርካ ትጭክነሉ ማርያምን። ውይ፣ ውይ፣ ስማ። ያው ፋሚላ። ዋ፣ ፕራንክ እዩ። ንሕልዮት እኮ ከምዚ ጌርካ ትጭክነሉ ማርያምን። ያው ፋሚላ፣ ናይ ሎማዓንቲ ፕራንክና እዚ ይመስል ነይሩ። ናይ ሎማዓንቲ ፕራንክና እዚ ይመስል ነይሩ። ቀጻሊ ብዝሓሸ ስራሕ ክሳብ ንራኸብ።